በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ከምዚ ይብላሎ ጥበብና ብጥበቡ አይመካሕ፣ ሓያሉን ብሓይሉ አይመካሕ፣ ሃብታሙን ብሃብቱ አይመካሕ። ዝምካሕሲ ኣነ ኣብ ምድሪ ምሕረትን ፍርድን ጽድቅን ዝገብር እግዚአብሔር ምዃነይ ብምስትውዓሉን ብምፍላጡን ዳ ኣይመካሕ። ንዓይ ደስ ዝብሉ እዚኣቶም እዮም ይብል እግዚአብሔር። ኣበይ ኣሎ እቲ መልክዕካ? ኣበይ ኣሎ እቲ ጉብዝናኻ? ኣበይ ከሎ እቲ ስልጣንካ? ኣበይ ኣሎ ሓይልኻ፣ ጉልበትካ፣ ሃፍትኻ? ኣበይ ኣሎ ትምክሕትኻ? መልክዕ ጊዜያዊ ኣይትተዓበየሉ፣ ጉብዝናኻ ብራስ እዩ ኣይትመካሕሉ፣ ስልጣንካ ጊዜያዊ እዩ ኣይትተዓበየሉ፣ ሓይልኻ ድኹም እዩ ኣይትመካሕሉ፣ ጉልበትካ ደኻም እዩ ኣይትተዓበየሉ፣ ሃብትኻ ኣብ ምድሪ ተራፊ እዩ ኣይትመካሕሉ፣ ኩሉ ጊዜያዊ እዩ ኣይትመካሕሉ። እቲ ንባዕሉ ዘልዕል ክዋረድ እዩ፣ እቲ ንባዕሉ ዘትሕት ግና ልዕል ክብል እዩ ይብል ማቴዎስ 23